ብዋናነት ግን ከም ህዝቢ ከም ትግራይ ምስ ኣምሓራ ንስርሓሉ በሃሊ እየ። ሰራዊት እውን ምስ ፋኖ ክራኸብ ክኽእል ኣለዎ። ፖለቲካዊ ድርጅት እውን ምስ ሕዚ ናይ ፋኖ ኣደረጃጀት ተባሂሉ ዘሎ ክራኸብ ክኽእል ኣለዎ። ህዝቢ ምስ ህዝቢ እውን ክራኸብ ኣለዎ። ሪኢኹም፣ ቤት ምኽሪ ናይ ኣምሓራ ነይሩ እዩ፣ ኣሎ እዩ። ናህና ቤት ምኽሪ ኣፍሪሶሞ በዓል ፃድቃን። ንምንታይ ኣፍሪሶሞ ይመስለኩም? ኣነ በይነይ ስለ ዝረኣየኒ ድየ በይነይ ተኸኽ ዝብለሉ ከረድእ በል ዝብል፣ ወይስ እንዳፈለጠ እዩ ሰብ ደቂሱ ዘሎ? ይገርመኒ እዩ ሓደ ሓደ ግዜ። ቤት ምኽሪ ከፍርሱ ከለዉ እቲ ሓደ ልጓም ዘይብሉ ስልጣን ክሕዙ እዩ። ትግራይ ካብ ጫፍ ናብ ጫፍ ከም ድላዮም ክዕንድሩላ እዩ። ካልኣይ ተልእኾ ኣብይ ኣሕመድ ዘፍፅምሉ፣ ህዝቢ ትግራይ ክልጎም፣ ህዝቢ ወኪሉ ዝኸይድ ሰብ ከይርከብ፣ ብፍቓድ ፃድቃን ብፍቓድ ጌታቸው ጥራሕ ዝኸይድ ክኸውን፣ ህዝቢ ዝወከሉ ተወከልቲ ህዝቢ ከይህልው ዝተገበረሉ ነዚ እዩ ነይሩ። ሕዚ ሪኣኹም መድለየና። ኣነ ይመለስ እውን በሃሊ እየ። ይመለስ። ቤት ምኽሪ ትግራይ፣ ባይቶ ወከልቲ ህዝቢ ትግራይ ይመለስ። እንተነኣሰ ህዝቢ ትግራይ ወኪሉ ነምሓራ ክኸይድ እንድሕር ኮይኑ፣ እቲ ተወካሊ ህዝቢ እዩ። ሕዚ እኮ ተወካሊ ህዝቢ ዘይብልና ጥራሕ ኣትሪፎምና ከይመስለኩም። ነንባዕልና እውን ከይንተኣማመን እዩ። ሃይለስ ወክልና ንትግራይ እሞ ንዓና ኣምሓራ ኺድ ተባሂለ ከይከይድ፣ ሃይለ ጸላኢ እየ እዩ ዝብል ቦቲ እኒሄ። ፈጢሮም ኣለዉ። በቃ ጸላእን ፈታውን ዝበሃል በዚን በዚን ፈጢሮም። እታ ዘላትና መኪትካ ስዒርካ ምውፃእ ስለ ዝኾነት፣ እዚኣ ንክንገብር ነቱ ፈላልዮሞ ዝኸዱ ህዝቢ ሓደ ክገብር ዝኽእል እንተነኣሰ ቤት ምኽሪ ናይ ህዝቢ ተወካሊ ክህሉ ኣለዎ። ተወከልቲ ህዝቢ ዝበሃሉ ክህልዎ ኣለዎም። ይመለስ በሃሊ እየ። ጦርነት ጀሚርዎ ኣሎ። ቤት ምኽርና ምስ ኣብይ ኣሕመድ ንደራደረሉ እውን ኣይነበረን። ንምለሶ። ሰላም እየ ዝደሊ እንተኢሉ እውን በትንዎም ንዕኦም ክብለና ኣይኽእልን። ዝነብሩ ዝእከቡ ኣብ መቐለ ኣብ ከተማታት ትግራይ እዮም፣ ዘመሓድሩ እውን ንትግራይ እዩ። ስለዚ ይመለሱ ኢልና ብድፍረት ክንብሎ ንኽእል እዩ ሕዚ ማለት እዩ። እና እዚኦም እንተተመሊሶም ህዝብና ወኪሎም ናብ ዝተፈላለየ ከባቢ ክኸዱ ይኽእሉ እዮም። ንኤርትራ ክኸዱ ይኽእሉ እዮም። ንኣምሓራ ክኸዱ ይኽእሉ እዮም። ናብ ዓፋር ክኸዱ ይኽእሉ እዮም። ንሱዳን ክኸዱ ይኽእሉ እዮም። ህዝቢ ወካሊ እዩ፣ ክምለሰሉ ክኽእል ኣለዎ ንበል። ነታ ሕዚ ኣምሓራን ትግራይን ንምፅላእ ትኸድ ዘላ ክነቃልዕ እንተኾይንና ብኡ ደረጃ ክድገፍ ዝግብኦ ከይድና እውን ክድገፍ ምእንታን ክምለሱ ኣለዎም ዝብል ንውሰድ። ካብኡ እዚስ ገይሩ ኣሎ። ሓድሽ ነገር እውን ክነግረኩም እየ። ሓድሽ መረዳእታ ካብ ደደቢት ጥራሕ ትሰምዕዎ። ሕዚ ኣብ ቀረባ እዋን ኣብዚ ክልተ መዓልቲ ጠቕላላ ካብ ዝተፈላለያ ክልላት ኣውፁ ዜጋታትኩም ኢሉ ንኤምባሲታት ነጊሩ ኣሎ። ኤምባሲታት እውን ዜጋታቶም ከውፁ ይጓየዩ ኣለዉ። ካብ ዝተፈላለየ ዋላ ካብ ኣምሓራ፣ ካብ ትግራይ፣ ካብ ኦሮሚያ ንኩለን ዲ ብሓንሳብ ክጭፍጭፍ፣ ካብ ዓፋር እውን ንኩለን ዲ ብሓንሳብ ክጭፍጭፈን ደልዩ? ከምኡ እንተገይሩ ኸ ከዋፀ ድዩ? ክልተ ቆርቆሮ እንተሃልየንኦ ከምተን ድሮን መፅየን ሎማዓንቲ ኣብ ትግራይ ጨፍጫፍ ዝገበራ ክልተ ቆርቆሮ እንተሃልየን እዚኤን ኩሉ ነገር ዝውድኦ እዩ ዝመስሎ። ናይ መወዳእታ ዕድሚኡ እውን ዝበፅሐ ይመስለኒ። ሓደጋ ግን ቦቲ ሕዚ ንሱ ዝኸዶ ዘሎ እንተተኸይዱ ኢትዮጵያ ኣብ ዓብዪ ሓደጋ ክትወድቕ እያ። ኢትዮጵያ ትበሃል ሃገር ነበራያ ነበረ ክትኮን ትኽእል እያ፣ በቲ ዝኸዶ ዘሎ እንተተኸይዱ። ስለዚ ኤምባሲታት እውን ዜጋታቶም ንኸውፁ ዝኣዘዙ ኣለዉ፣ ዘይኣዘዙ ግን ዝተነገሮም ኣለዉ እዮም። ኣብዘን ክልተ መዓልቲ ክትርእዩ ከውፁ እዮም። እዚ ሕዚ ሓደ ራዕዲ ናይ መፍጠሪ መንገዲ እዩ። ኣብ ትግራይ እንድሕር ከምኡ ዝበሉ ወፂኦም ወይለከም ጦርነት ክጅመር እንዲ እንሄድ፣ መዓዝ ኣቋሪፁ ጦርነት? ኣየቋረፀን እኮ። ጦርነት ኣየቋረፀን። ዓይነቱ እዩ ቀይሩ ፀኒሑ። ሕዚ እንዶም ድሕር ዘይተርፍ ኮይኑ እታ ፅምዶ ምስ ተፈጠረት ዝተወሰነ ሰብስታንስ ዘለዎ ነገር ምስራሕ ምስ ጀመርና እንኳዕ ኮነ። ምዕራብ ትግራይ ሒዞም ክነብሩ ኣይኽእሉን። ሰሜን ምዕራብ በዓል ፀለምቲ ሒዞም ክነብሩ ኣይኽእሉን። ደቡብ ትግራይ ሒዞም ክነብሩ እውን ኣይንፈቅድን። ልቐቑ ኢልናዮም ብለይ እንድሕር ዝብሉ ፅምዶ ምስ ተፈጠረ ፋኖ እውን ነቲ ኩነታት ምስ ተረድኦ እንኳዕ ኮነ። ሕዚ ፋኖ ከምዚ ሸይጦም ወልቃይት ሸይጦም ይብል። ናብ መን ሸይጥዎ? ፋኖ ወልቃይት ኣይናቱን። ኣበይ ረኺብዎ? ፋኖ ነቲ ሓቂ እዩ ተረዲእዎ። ትግራይ ትግራይ፣ ኣምሓራ ኣምሓራ እዩ። ነዚ እዩ ተረዲእዎ። ነዚ ምስ ተረድእዎ እንኳዕ ኮነ እዩ ዝብል ዘለኹ። ኤርትራ እውን ትግራይ ዋና ዋርድያኣ ምዃና፣ መጻምዳ ትግራይ ምዃና እንኳዕ ፈለጠት። እዚ ምስ ፈለጠት እንኳዕ ኮነ። ብዓፋር እውን ከምኡ። ስለዚ እዚዩ ምስ ኮነ ራዕዲ ፈጠረ ካሊእ ፈጠረ ሕዚ ዘድሊ ብጣዕሚ ኮኦርዲኔትድ ኮይንና ክንከድ ክንክእል ኣለና። ክፈላልየና ይኽእል እዩ ማለት ኢንተርኔት ከቋርፅ ይኽእል እዩ፣ ቴሌኮም ከቋርፅ ይኽእል ኣሎ ኢዱ ስለ ዝኾነ እቲ ቴሌኮም ክነግደሉ እውን ኢንፎርሜሽን ክወስደሉ እውን ዘይክዓፆ ይኽእል እዩ። ከምቲ ባንኪ ዓፂዎ እኒሄ፣ ኣየር ዓፂ እኒሄ፣ ግን እዚኦም ናይ ህዝቢ ዕለታዊ ናብራ እንድዮም ኣብ ሓደጋ ዝእትዉ። ኣብ ሓደጋ ዝኣተወ ህዝቢ ካብቲ ሓደጋ ንክወፅእ ክቃለሶ እዩ። ግን ኮኦርዲኔሽን የድሊ። እንታይ እዩ ስሕተትና ነይሩ? ስሕተትና እንታይ እዩ ነይሩ ኣብቲ ዝሓለፈ መኸተ? ሕጂ ከነመሓይሾ ዘለና እንታይ እዩ? 30 ፀረ ድሮን እንተነይረን ከመይ ጌርና ኢና 300 ንገብረን? ኣነ ብግልፂ እየ ዝዛረብ። ድሮናትና ክንድዚ እንተኮይነን ከመይ ጌርና ኢና ድሮናትና ክንድዚ ንገብረን? ካልኦት እውን ከምኡ። ሕዚ ኤርትራ ትበሃል ሃገር ኣላይ መላፍንቲ ኣላትና። ምውፃእ ምእታው ይከኣል እዩ። ነዳዲ እንተተዓፀወ ከመይ ጌርካ እዩ ነዳዲ ክኣቱ ዝኽእል? ድሮን እንተወቂዑ ተን ሕዚ እውን ዘይመለሱ ክተርፎ ይኽእሉ። ናብ ኤርትራ እውን ኣይኽየድን፣ ትግራይ እውን ክትምልስ ትኽእል እያ። መዓዘ ኣበይ ክንሪኦ ኢና ሓቢርና። ጥርጥር የብሉን። ክንድኡ ዝኣክል ስቕ ኢልና ወዲቕና፣ ሞራልና ኣውዲቕና ዘለና ከይመስለኩም እዩ። ስቕ ኢሉ ዝተርፍ ኣይኮነን። ድሮን እያ ወቂዓ፣ ድሮን ክትወቅዕ ከም ምዃና ኣይጠራጠርን። ናይ መን እያ ባዕላ ትፈልጥ። ግን ወቂዖም እዮም። ሕነ ክፍደ ምዃኑ ግን ክፍለጥ ክኽእል ኣለዎ። ልክዕ ክሪቲካል ኣብ ዝኾነ ፕሮጀክት ምናልባሽ እውን እምኒ ኩርናዕ ኣብ ዝቕመጠሉ ክኾን ይኽእል እዩ። ከምኣ ዝበለት መልሲ ተድልያ። ንዕኡ ዝኸውን ኣይተሳእነን ክብለኩም ደልየ። ግን ግዜ ሒዝካ ነገራት ኣመቻችኻ ክኸውን ስለ ዘለዎ፣ ተረዳዲእኻ ክኾን ስለ ዘለዎ፣ ምስ ፋኖ እውን ምርድዳእ ተፈጠረሎም፣ ምስ ካሊእ፣ ምስ ዓፋር እውን ከምኡ፣ ምስ ኤርትራ እውን ከምኡ ዝተገበረሎም፣ እዚኦም ብደንቢ ስታንድባይ ኮይኖም ክፀንሑ ከም ዝኽእሉ ኣይጠራጠርን። ፅባሕ ንጎ እንታይ ኢና ክንርኢ? ክንሪኦ ኢና። ግን ከም ትማሊ ኣይኮነን ክኾን። በዚ ይመፁና ኣለዉ እሞ ፍርቅኹም ንነዝየ ንፀሊሞ፣ ፍርቅኹም ንነዝየ ናብዚ ንቆቦ እንዳተባሃለ ኣይኮነን። ኣብ ሸዋ ከይድካ እዩ ክግጠም። እንድሕር ደልይዎ ሸዋ ከይድካ እዩ ክግጠም። ምዕራብ ትግራይ ሓደ ደመቀ ዘውዱ ዝበሃል ዝበንደደ ይፍክር ኣሎ ተባሂሉ፣ ወይ ሓደ ዝንጉራሪ ዕሸቴ ደምለው ዶ ድባለው ዝበሃል ወዲ ይፍክር ኣሎ ተባሂሉ፣ ኣብኡ ሕቶ የለን። ስቕ ኢሉ ኣርሚ 70 ይመፅእ ኣሎ እንተተባሂሎም ጨርቆም ጠቕሊሎም፣ ምናልባሽ እንተጠቕሊሎም ጨርቆም፣ ከምቲ ወያነ ከቢቡኩም ዝተባህሉ ኣብ ደቡብ ትግራይ፣ ወየ እኮ ምንም ዝበሃል የለን፣ ባዕሎም እዮም ኢሎሞ። እንተሎ ሬንጀሮም ደርብዮም ከይዶም። ጣፎም የለ፣ ሬንጀሮም የለ፣ ደርብዮም እዮም ከይዶም። ከምታ ዝረኣኹሞ። ግን ዝኸበበ ሰብ ኣይነበረ። በፍጹም። ባዕሎም ክምስክሩ ይኽእሉ እዮም። ትፍርሖም ንሱ እዩ። ኣርሚ 70 ይመፀኩም ኣሎ እንተተባሂሎም፣ ትእዛዝ ጥራሕ ዝፅበ፣ ከም ኣሞራ በሪሩ ክሳድ ክሳዶም ዝሓንቕ ሰራዊት ምዃኑ ይፈልጥዎ እዮም። ማለት ስቕ ኢለ ይምካሕ ኣይኮንኩን ዘለኹ፣ ብትኽክል እየ ዝዛረበኩም ዘለኹ። ኣርሚ 70 ማለት ብኡ ደረጃ ተዳለወ እዩ። በቲ ዝብሎ ዘለኹ ደረጃ ኮማንዶ ኮይኑ ተዳልዩ ዝፅበ ሰራዊት እዩ። ዕጡቕ ሰራዊት እዩ። ስቕ ኢሉ ማለት ካብቲ ካሊእ ከምኡ ጌርካ እውን ስለ ዝተሰርሐ እየ ዝብለኩም ዘለኹ። ኣብኡ ዘለዉ ጀጋኑ ንሱ ንክሰርሑ ተፈልዮም ተመደቡ ሰባት እዮም። ከመይ ገይሮም ናብኡ ከም ዝበፅሑ እውን ስለ እንፈልጦም። ስለዚ እዚ ክሰምዕ ከሎ እዝኑ ቲነተስ ከም ዝሓዞ ጭጭ እንዳበሎ ዝውዕል ሰብ እዩ ኣብኡ ዝኒሄ። ገሊኡ እንዳሃደመ ከላሽ እንዳሸጠ 40,000 በፂሓ። ትማሊ፣ ብቕድሚ ትማሊ እየ ነጊረኩም፣ 80,000 ነይሩ። ከላሽን 40,000 ሕጂ። ፀሊም ክላሽ ዝብልዎ፣ ጥቁር ክላሽ ዝብልዎ 40,000። 40,000 ኣብዚ ናይ ዳባት፣ ደባርቅ ገለ ከይድኩም ካብ ምዕራብ ትግራይ እንዳሃደመ ዝኸይድ ሰራዊት 40,000 ይሸጠልኩም ብቐሊሉ። ምናልባሽ ነጋዶ ናይ ኣምሓራ እንተሃሊኹም፣ ናይ ፋኖ እውን ከምኡ 40,000 እኒሄኩም። እዚ ዝግበር ዘሎ ከም ዝበለ ሰራዊት እዩ። ስለዚ ክግጠም እንድሕር ኮይኑ የድልየኒ እንተኢሉ እታ ናይ ሕዚ ሕነ ክትፍደ ኣለዋ። ከምኡ እንተዘይተገይሩ ክድቅስ ስለ ዘይኽእል እንታይ እዩ ዝገብር ዘሎ ናይ ፍርሑ መወዳእታ እንታይ እዩ ዝገብር ዘሎ ዝብል ክነግረኩም እየ። ካሊእ ከዓ ሶማልያ ከይዱ ዝገብሮ ዘሎ ብዋናነት ግን ክግጠም እንተኮይኑ እመኑኒ ዝግጠም ኣብ ኣምሓራ እውን ኣይኮነን። ኣብ ኣዲስ ኣበባ ጥቓ ኣብ ሸዋ ኮንካ እዩ ክግጠም። ኣብኡ እኮ እኒሄ ፋኖ ተፈራ ማሞ እኒሄ ኣብኡ እኮ እኒሄ። 150,000 ሰራዊት ናይ ፋኖ ዝኸበባ ኣዲስ ኣበባ እንታይ ክትኮን ከም እትኽእል ኣበይ ክግጠም? ኣብ ቆቦ ኣብኡ ሰራዊት ኣምፂኡ ክገጥም ይመስለኩም? ወይስ እተን ናይ ዩናይትድ ዓረብ ኤሚሬትስ ድሮናት ኣየራት እየን ሒዘን ከምኡ ክገብራ? ንባዕላ እውን ክትዓኑ ናይ መጨረሻ ዩናይትድ ዓረብ ኤሚሬትስ ትበሃል ካብ ኣፍሪካ ግሕጥ ኢላ ንክትከይድ ክግበር እንተዘይኮይኑ ብዙሕ ሎሲ ክህልዋ ባይዘወይ እታ ሃገር ክትዓኑ ትኽእል እያ። ከም ዝዓበየትሉ ፍጥነት ክትዓኑ ትኽእል እያ። ሕዚ ኢዳ ትእትወለን ዘለዋ ሃገራት ብጣዕሚ ፀገም ዘለወን ስለ ዝኾና ካብ ዓለም እንዳነፀላ ይኸዳ ከም ዘለዋ እውን ትርእዩ ኣለኹም። ኣብዚ ኮይኑ እዩ ሕዚ ዕግርግር ዝብል ዘሎ። ስለዚ ዘስግእ ከምቲ ናይ ቀደም ዘስግእ ኣይኮነን። መስዋእትነት ክኽፈል ይኽእል እዩ። ተዓንቂፍካ ተሓኒቕካ ማይ እንዳሰተኻ እውን ትመውት ኢኻ። መስዋእትነት ከጋጥም ይኽእል እዩ። እቲ ናህና መስዋእትነትና ልክዕ ከምታ ፃድቃን ካብ ደብረ ብርሃን ንክንምለስ ሸሪሑ ዝመለሰና ሸሪሖም መሊሶም ከየውድቑና ጥራሕ እዩ። እዚኣ እታ ናተይ ፍርሒ፣ እታ ናተይ ስግኣት ንሳ እያ። ምክንያቱ ናህና ናይ ሕዚ መኸተ እቲ ስርዓት ዘንብረና ስርዓት ስለ ዘይኮነ ከም ስርዓት ክወድቕ ኣለዎ ዝብል ክኸውን ኣለዎ ባህሊ። ብግልፂ ኢና ክንዛረቦ ድሕሪ ሕዚ። ብልፅግና ዝበሃል ስርዓት ትግራዋይ ከም ትግራዋይ ከይነብር፣ ከም ህዝቢ ከይነብር ዝገብር ዘሎ ስርዓት ስለ ዝኾነ እቲ ስርዓት ንምውዳቕ ክኾን ኣለዎ እቲ ቃልሲ። ኣብኡ ኮይኑ ኣብ ዓጋም ተፀግዐት ቆልቋል ኮይንና እንዳነባዕና ክንነብር ከምቲ ዝረኣኹሞ ኣነ ሕዚኑኒ። ፖሊስ እዩ ኪዳ እንዶ ርሕቕ በላ ገለ ዝብለን ዝነበረ ነተን ዝበኸያ ዝነበራ ኣዴታት። ርሕቕ በላ እንዶ ኪዳ ኣጆኹን፣ ከኣሎ ኣጆኹን እሞ ርሕቕ በላ ከይትደግመክን እዩ ዝብል። እንታይ እሞ ክንገብር ይብል ምስኪናይ። እዚ ናይ ኣመራርሓና ክፍተት እዩ። በዓል ፃድቃን መራሕቲ ጌርካ ዝተኸደሉ ሕማቕ ግዜ ዘምፆ እዩ። ጉዕሽ ገብረ ከመይ ይጉየሉ ነበረ ትርኢኹም ኢኹም። ጉድ ገይሮምና ኣዋሪዶምና ኢሉ። ከመይ ገርና ንኣቶ ኣዲስ ኣበባ ከመይ ንሕዛ እንዳበልና ንሕናስ ተመለሱ ኢሎምና ኢሉ። ፃድቃን ዝገበሮ ጉድ እዩ። ፃድቃን ምናልባሽ መቃብሩ እውን ዘይኩኳዓት ይኽእል እዩ። ሕማቕ ኣብ እርጋኑ ዝሓመቐ ወላዲ እዩ ፃድቃን። ኤኒወይ ከምኡ ዝበለ ከይፍጠር ተጠንቂቕና ኢና ክንከዶ ዘለና ክብል ደልየ። ሕዚ ንሪኣ ዘለና ጭንቀት ከምቲ ዝበልኩኹም ወፃእተኛታት እውን ንክወፁ ዓዶም ኤምባሲታቶም ፃውዒት ከም ዘቕረቡ እዚ ዓይነት እኒሄ። ጭንቀት እኒሄ ኣብ ኣዲስ ኣበባ። ኣብ መራሕቲ ጭንቀት ኣሎ፣ ኣብቲ ህዝቢ ግን ስቕታ እዩ እኒሄ። ፀጥ ፀጥ እያ እኒሃ። ፍርሒ እኒሄ። ጊደፉ ከይብል ከመይ ገይሩ፣ ቀፅሉ ከይብል ከመይ ገይሩ። ላሕሚ ሓዊ ወሊዳ ከይትገድፎ ውሉዳ ከይትልሕሶ የንድዳ ከም ዝበሃል ኣዲስ ኣበባ ንህዝቢ ኣዲስ ኣበባ ከምኡ ኮይንዎ ኣሎ። ይጓሓፍ እውን እኒሄ ባይዘወይ። ልክዕ ከምቶም ናይ ፋኖ ዘውፅዎ፣ ፋኖ መግለፂ ኣውፂኡ ኣሎ ንዝምልከቶ ኩሉ ኢሉ። ዘውፅዎ መግለፂ እንታይ እዩ ዝብል? መናእሰይ ኣምሓራ እናጓሓፉ ይእትውዎም ኣለዉ ኣሽሓት ብግዴታ፣ ብግዴታ ዝእተውዎም ይጠፍእዎም ከም ዘለዉ ትርእይዎም ኣለኹም። ኦሮሞ ድዮም ኣምሓሩ ድዮም ኣይንፈልጥን፣ ግን ክላሽ እዮም ሒዞም ኩሎም። ክልተ ጋንታ ካብ ቆቦ ጠፊኦም ኢሎም ይደልዩ ከም ዘለዉ እስካዕ ሕዚ ተርእይዎም ኣለኹም። እዚ ዝግበር ዘሎ ኣገዲዶም ይእትውዎም ስለ ዘለዉ እዩ። ፋኖ እውን ንሱ ኢሉ ካብ ኣዲስ ኣበባ ኣገዲዶም የምፁ ኣለዉ። ኣምሓሩ፣ ተጋሩ፣ ኤርትራውያን ይእሰሩ ኣለዉ። ኣዲስ ኣበባ እየ ዝብል ዘለኹ። ኣብኡ ዘለኹም ትፈልጥዎ ኢኹም። ይእሰሩ ኣለዉ። ስለዚ እንታይ ይገበር እዩ? ሓደ ናተይ ምኽሪ፣ እታ ፅምዶ ዕላዊ ዝኾነ ሕዚ ተኩሶም ዶ እኒኦ? ካብ ብድሮን ካብ ምትኳስ፣ ሰብ ካብ ምቕታል፣ እሞ ከዓ ኣብ ዓዲ ጀጋኑ ኣብ ትግራይ እዩ ዝትኩሶ ዘሎ። ኣብ ሓደ ዝኾነ ከምቲ ምኒልክ ዝገብሮ ዝነበረ ታዳጊ ዝበሃሉ ብሄር ብሄረሰባት ከይዱ ኣይኮነን። ስፍራ ጀጋኑ እዩ ትግራይ ካብ ጫፍ ናብ ጫፍ። ኣብ ጫፍ ራያ ይተኩሶ፣ ኣብ ጫፍ ሑመራ ይተኩሶ፣ ኣብ ማእኸል ትግራይ ኣብ ሕፈሮም ይተኩሶ። ስፍራ ጀጋኑ እያ እታ ዓዲ። ኣብዚ ክትኩስ ከሎ ኣኸለ ጀሚረ ኣለኹ እዩ ዝብል ዘሎ። ብርግፅ ብፀለምቲ እውን ባዕሉ እዩ ጀሚርዎ። ትኸደላ ከምኡ ኢላ ንሪኦ ኣለና። ንኩሉ ምሩኽ ከይትልጥፉ ኢልና ኢና። ኣነ ከምኣ እየ ዝላወወኩም ንኩልኹም። ኣየድልየናን፣ ስለ ዘየድሊ እዩ። ኣይንለጥፎም። ፅባሕ ቀይሕ መስቀል ኣምፃዮም እዩ ክብለካ። ንሞራል ብትንታነ ንኣኽሎም ኢና። ብትንተና ታትከኣለኩም ብትንተና ምውሳኽ እያ። ሚድያታትና ምጥንኻር እዩ። ንሞራል ተባሂሉ ምሩኽ ስለ ዘርኣኻ ሞራል ዝሰንቕ ሰብ እንተሃልዩ ጌገኛ እዩ። እዚ ሓንቲ ስንዳሮ ዘይኸድ እዩ። ኣየድልየናን። ንሪኦ ኣለና። ግን ጀሚረዮ ይብለሉ። እታ መድሓኒት እንታይ እያ ሕዚ? ፅምዶ ትጠናኸር። ኤርትራ እውን ከም ኤርትራ ትግራይ ኣብ ሕፈሮም ተተኩሱ ማለት ካብ ሕፈሮም ንሰገር ንነዘ ክትሰግሩ ክንደይ ኪሎ ሜትር እያ? ኣብ ጥቕኦም ሓደጋ እዩ። ዓፋር እውን ሓደጋ እዩ። ኣምሓራን ካብ ሓደጋ እዩ እኒሄ። ስለዚ እታ ፅምዶ ተጠናኺራ ብፅምዶ ደረጃ ክስርሑ ዝግብኦም ኦፕሬሽናት ክሕሰቡ ኣለዎም። ብፅምዶ ደረጃ ብኦሮሚያ በቲ ክመፅእ ኣለዎ ኦላ፣ ፋኖ በዚ ክኸድ ኣለዎ፣ ዘድልዮ ድጋፍ በዚ ክወሃብ ኣለዎ። ዓፋር እውን ከምኡ። ካብኡ ከዓ ናብ ሶማልያ እውን ከስግረኩም እዩ። ሶማልያ እውን ከምኡ። ናይ ሶማልያ፣ ናይ ኦጋዴን፣ ናይ ካሊእ ዝበሃሉ ሰለስተ ፓርትታት ተፈራሪሞም ብቀዳማይ ነጊረኩም። ዝተፈራረሙ እዚ ሕዚ ኢትዮጵያ ዘመሓደር ዘሎ ዘዳምፅ ኣይኮነን። ህዝብና ኣብ ጭቆና ኣሎ። መሰል ዓርሰ ውሳንኡ ከረጋግፅ እንደልዮ ኢና ኢሎም። መሰል ዓርሰ ውሳነ ክነረጋግፅ ኢና። ሃገረ ሶማልያ ኦጋዴን ነፃ ኣውጪ ድርጅት ዝብልዎ መሰል ዓርሰ ውሳነ እስካዕ ምግንፃል ክትግብር እየ ይብል ኣሎ። ሰለስተ ርእሲ ኮይኑ ሰለስተ ፓርቲ ተፈራሪሞም ክንቃለሶ ኢና ክንፋለሞ ኢና ኢሎም።